ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሰሉስ 15 ጥሪ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ፣ ብቐንዲ ነጥብታቱ ድማ እፍልም። ኣብ ከተማ ኣስመራ ዝኣረገ መስመራት ረሳሕ ፈሳሲ ብሓድሽ ይትካእ ኣሎ። ኣብ ዞባ ጋሽ ባርካ ወፍሪ ክታበት ንፍዮን ሩቤላን ተገምጊሙ። ሓረስቶት ከባቢ ሸባሕን መትከል ኣቤትን ዘራእቶም ኣብ ጽቡቕ ደረጃ ከም ዝርከብ ሓቢሮም። መንግስቲ ዚምባብወ ዋጋ ነዳዲ ዝገበሮ ወሰኽ ህዝባዊ ናዕቢ ኣለዓዒሉ። መንግስቲ ግብጺ ብጸጥታዊ ምኽንያት ንዝኣወጆ ናይ እዋን ሓደጋ ድንጋጌ ኣናዊሕዎ። ኣብ ኢራን ብሓደጋ ምሕምሻሽ ነፋሪት 15 ሰባት ሞይቶም። ኣብ ከተማ ኣስመራ ኣብ እዋን ክራማት ኣብ ንኡስ ዞባ ኣባሻውልን ሹቕን ዝኽሰት ዕልቕልቕ ንምፍዋስ ብዝወጸ መደብ ንነዊሕ ዓመታት ዘገልገለ መስመራት ረሳሕ ፈሳሲ ብሓድሽን ዝገፍሐን ሻምብቆታት ናይ ምትካእ ሓያል ዕማም ይሰላሰል ኣሎ። ወኪል ኤሬና ዮናታን የዕብዮ ንዘዳለዎ ጸብጻብ ገረመስቀል ገረዝግሄር ከቕርቦ እዩ። ኣብ ከተማ ኣስመራ ኣብ እዋን ክራማት ጸገም ክፈጥር ዝጸንሐ ንልዕሊ ፍርቂ ዘበን ዘገልገለ ዓበይቲ መስመራት ረሳሕ ፈሳሲ ብሓድሽ ይትካእ ኣሎ። ነቲ ስራሕ ዝከታተል ዘሎ ኣብ ክፍሊ ማይ ዞባ ማእከል ሓላፊ ጨንፈር ረሳሕ ፈሳሲ ጆሜትራ ዮሃንስ ሙሉ ንኤሪና ኣብ ዝሃቦ ሓበሬታ፣ እቲ ዝሰላሰል ዘሎ ዕማም ኣብ እዋን ክራማት ካብ ንኡስ ዞባታት ኣኽርያ፣ ኣርባዕተ ኣስመራን ከባቢ ገዛ ከኒሻን ብዝወርድ ወሓይዝ ኣብ ንኡስ ዞባ ኣባሻውልን ሹቕን ዝኽሰት ዕልቕልቕ ንምፍዋስ ዝዓለመ ምዃኑ ገሊጹ። ነቲ መደብ ንምዕዋት ምምሕዳር ዞባ ማእከል እኹል ማሽነሪታት ኣዋፊሩ ከም ዘሎ ዝሓበረ ጆሜትራ ዮሃንስ፣ እቲ ንነዊሕ ዓመታት ዘገልገለ ናይ 30 ሰንቲሜትር ሰንጠቒት ዝነበሮ ዝኣረገ ቱቦታት ብናይ 60 ሰንቲሜትር ሰንጠቒት ይትካእ ከም ዘሎ፣ ሓሓሊፉ ንዝኽሰት ምብልሻው መፈተሺ ዝኸውንን ንዓበይቲ መስመራት ዘራኽብን ሰናድቕ እውን ይዋደድ ከም ዘሎ ሓቢሩ። ዝካየድ ዘሎ ስርሓት ማለት እዩ፣ ካብ ጎደና ኣፍዓበት ክሳብ ጎደና ማይበላ ከባቢ ሰባር ጉማ ዝዝርጋሕ እዩ። ብመሰረቱ ነዚ ኣብዚ ከባቢ ኣብ ሰለስቲኡ ከባቢ ማለት እዩ፣ ከባቢ ማይ ኣባሻውል፣ ከባቢ ሸል ዑቕባ ሃይለ፣ ከምኡ እውን ኣብ ከባቢ ባር ትብለጽ ከጋጥም ዝጸንሐ ምዕባስ ናይ መስመራት ዝናብ ማይ ንዕኡ ንምውጋድ ተባሂሉ እዩ ዝስራሕ ዘሎ። ብመሰረቱ ኣብ ክራማት ከጋጥም ዝጸንሐ ምዕለቕላቕ ኣብዚ ከባቢታት ንዕኡ ንምውጋድ ተባሂሉ እዩ ዝስራሕ ዘሎ። ዘይውሕሉል ኣጠቓቕማ ካብ ቀንዲ ጠንቅታት ምብልሻው ናይቲ መስመር ከም ዝኾነ ጠቒሱ ድማ፣ ኣብ ከባቢ ማእከላይ ሰፈር ኣባሻውልን ሹቕን ዝነብር ህዝቢ ኣብዚ ብገዚፍ ወጻኢ ዝጽገን ዘሎ መትረብ ረሳሕ ፈሳሲ ደረቕ ጓሓፍ ካብ ምጉሓፍ ክቑጠብ ኣዘኻኺሩ። ኣመሓዳሪት ንኡስ ዞባ ኣባሻውል ወይዘሮ ሳራ ተስፋሚካኤል ኣብ ዝሃበቶ ሓበሬታ፣ ነበርቲ ንኣገዳስነት ናይቲ ዝዕመም ዘሎ ስራሕ ብምግንዛብ ግቡእ ክንክንን ምክትታልን ክገብርሉ ኣተሓሳሲባ። መንግስቲ ይጽዕር ኣሎ፣ ህዝቢ ከኣ ተራና ኣብ ምሕላውን ኣብ ምጽራይን ናይዚ ኣብ ምክንኻን ናይዚ ዝስራሕ ዘሎ ፋኛቱራታትን መስመራትን ዓቢ ግደ ክንጻወት ከኣ በዚኣ ኣጋጣሚ ክላቦ ይደሊ። እቲ ዝጽገን ዘሎ መስመር ረሳሕ ፈሳሲ ኣብ ርእሲ እቲ ኣብ እዋን ክራማት ዘጋጥም ዝነበረ ዕልቕልቕ ኣብ ምንካይ ዘለዎ ኣስተዋጽኦ ኣብ ምሕላው ጽሬት ከተማን ጥዕንኦምን ዓቢ ተራ ከም ዘለዎ ዝሓበሩ ነበርቲ፣ ኣብ ካልእ ከባቢታት እውን ክቕጽል ተላብዮም። ኣብ ዝኾነ ነገራትሲ ዋላ ኣብ ተንቀሳቓሲ ድዩ ዋላ ኣብ ብሽክለታታት ኣብ ማኪና ከይተረፈ፣ ውሕጅ ብርቱዕ ክመጽእ ከሎ ብላዕሊ ብበዓል ጨርሒ ገለ ገይሩ ማዕረ መካይን ዝወስደሉ እዋናት እዩ ነይሩ። ሕጂ ግን ኣብዚ እዋን እዚ ብጽቡቕ እሰላሰል ብጽቡቕ እስራሕ ስለ ዘሎ ብጣዕሚ እቲ ታሽሙታሲ ደሰክፍ ነበረ። ኣብ ጽቡቕ ኩነታት ስራሕ ከም ዘሎስ ክንሕብር ንደሊ። ምጉሓፍ ክኽልከል ኣለዎ። እቲ ፋኛቱራት ክመልእ ክዕበስ ስለ ዘይብሉ ሕጂ ብጽቡቕ ኮይኑ ንክኸይድ ማእታንሲ ባዕልና ናይ ነብሲ ወከፍ ጥንቃቐ ክገብር ኣለዎ እየ ዝብል ኣነ። መስመር ናይ ረሳሕ ፈሳሲ ዝግበር ዘሎ ብጣዕሚ ድሱታትን ሕጉሳትን ስለ ዝኾንና እግዚኣብሔር ሓግዝኩም ጥራይ ኢና ንብል። ንኹሉ ዕልቕልቕ ነይሩ። ብዓረብያ ሰብ ከኣ ብዓረብያ ይሰግር ነይሩ። ብዓረብያ ናይ ኢድ ገይሩ ይሰግር ነይሩ። ካብ ብዙሕ ሽግራት ናይ መኻይን ከኣ ብውሕጅ ዝወሰደን መዓልቲ እውን ኣለዋ። ስለዚ እዚ ኩነታት እዚ ኣንሕና ሕጉሳት፣ ናይ መጠረሻ ሕጉሳት ስለ ዝኾንና ሓጎስና ንገልጽ ኣለና። መንግስቲ ኣቓልቦ ገይሩ ብደንቢ የዐርዮ ስለ ዘሎ ናይ ህዝቢ ግደ ድማ ኸዓ ብጥንቃቐ ክንከይድ፣ ብጥንቃቐ ክንከይድ፣ ብዝኾነ ይኹን ሕማቕ ክንገብር ከም ዘይብልና ጥንቃቐ ጌርና ክንሕዞ ኣለና። ኣብዚ ከባቢ እዚ ብዙሕ ርስሓት ርኢና፣ ግዕዘይ ርኢና። ብፍላይ ከዓ ማይ ኣብ ግዜ ዝሃርመሉ ግዜ ብጣዕሚ ማይ ጠለቕለቕ፣ ብዙሕ ባጎኒታት ከይተረፈ እዩ ዝወስድ። እዚ ከዓ ኣባሻውል ጥራይ ዘይኮነሲ ኣርባዕተ ኣስመራ ጀሚርካ ገዛ ካኒሻ፣ ዕዳጋ ዓርቢ፣ ሓድሽ ዓዲ፣ ናይ ኣባሻውል ብምሉኡ እዚታት ኣብኡ እቲ ግለት ስለ ዘመልእ እዚ ከባቢ እዚ ንምርኣዩ እዩ ዘጸግም ነይሩ። ብዝኾነ ግን ሕጂ መንግስቲ ወሲድዎ ዘሎ ዕቱብ ስጉምቲ ብጣዕሚ ዘሐጉስ እዩ። ምኽንያቱ ነዚ ናይዚ ኩሉ ነባሪ ህዝቢ ካብ ርስሓት የናግፎ ኣሎ። እንደገና እውን ድሕሪ ሕጂ ዝመጽእ ማይ ብታሕቲ ከም ዝኸይድ ይግበር ኣሎ። ነዚ ከባቢ ጥራሕ ዘይኮነ ማንም ሰብ ኣብዚ ዘሎ ተጠቃሚ እዩ። እዚ ጎደና እዚ ዓቢ ጎደና እዩ። ወጊድ ክንብል ክንክእል ኣለና። ናብ ምብልሻው ክንድሕር ርኢና ሰብ ሸለልትነት ኣነ ይምልከተንን ኢልና ክንገድፎ የብልናን። ኣብቲ ስራሕ ዝተዋፈሩ ብወገኖም ህዝቢ ዝገብሮ ዘሎ ምትሕብባር ኣብ ስርሖም ዓብዪ ኣሳልጦ ከም ዘለዎ ገሊጾም። ኣብ ዞባ ጋሽ ባርካ ወፍሪ ክታበት ንፍዮን ሩቤላን ተገምጊሙ። ወኪል ኤሪና ኣካል መብራህቱ ንዘዳለዎ ዜናዊ ጸብጻብ ሄኖክ ስምኦን ከቕርቦ እዩ። ኣብ ዞባ ጋሽ ባርካ ካብ 21 ክሳብ 30 ሕዳር 2018 ዝተኻየደ ወፍሪ ክታበት ንፍዮን ሩቤላን ከምኡ እውን ምዕዳል ቪታሚን ኤ ብልዑል ውህደት መሻርክቲ ኣካላትን ህዝብን ኣዝዩ ዕዉት ምንባሩ ብ14 ጥሪ ኣብ ከተማ ባሩንቱ ኣብ ዝተኻየደ ገምጋም ተገሊጹ። ኣብ ጨንፈር ሚኒስትሪ ጥዕና ሓላፊ ኣሃዱ ጥዕና ኮምን ስድራ ቤትን ኣቶ ብርሃነ ኣብርሃ ኣብ ዝሃቦ መብርሂ፣ እቲ ወፍሪ ሳላ ምትሕብባር ኣመሓደርቲ ንኡስ ዞባታትን ካልኦት መሻርክትን ከምኡ እውን ልዑል ንቕሓት ሕብረተሰብን ተወፋይነት ሞያውያን ጥዕናን ኣስታት 98 ሚእታዊት ብዓወት ከም እተፈጸመ ኣፍሊጡ። ብመሰረት እቲ ጸብጻብ፣ ኣብቲ ዞባ ኣስታት 400,000 ህጻናት ጸረ ንፍዮን ሩቤላን ንምኽታብን ንኣስታት 130,000 ህጻናት ቪታሚን ኤ ንምዕዳል ወጺኡ ዝነበረ መደብ፣ ሳላ ዝተገብረ ቅድመ ምድላዋትን ንህዝቢ ዝተኻየደ ጎስጓሳትን በቲ ዝወጸሉ ውጥን ከም እተተግበረ በሪሁ። ሓለፍቲ ትካላት ጥዕና ንኡስ ዞባታት ኣብ ዘቕርብዎ ጸብጻባት፣ ዋላ እኳ ኣብ መስርሕ ዝተኸስተ ናይ ቀረብን መጓዓዝያን ሕጽረታት እንተነበረ፣ ንጡፍ ተራ ምምሕዳራት ንኡስ ዞባታትን ከባቢታትን፣ ከምኡውን መምህራን ኣብ ዓወት ናይቲ ወፍሪ ዓቢ ምንባሩ ሓቢሮም። ንሳቶም ኣስዒቦም፣ ንጹርን ኣተኣማማንን ሓበሬታ ብዝሒ ህዝቢ ዘይምንባሩ፣ ቁጽሪ ኣብ መኣዲ ትምህርቲ ዘየለዉ ህጻናትን ቆልዑን ምብዝሑ፣ ከምኡውን ዕለታት ናይቲ ወፍሪ ምስ ወቕቲ ምሕፋስ ምህርቲ ምድራቡ ካብቲ ዘጋጠመ ጸገማት ምዃኑ ገሊጾም። ኣብ ሚኒስትሪ ጥዕና ሓላፊ ሃገራዊ መደብ ክታበት ኣቶ ቴድሮስ ይሕደጎ፣ ንውጽኢት ናይቲ ብደረጃ ሃገር ዝተኻየደ ወፍሪ ብዝምልከት ዝርዝራዊ ሓበሬታ ድሕሪ ምሃብ፣ ኣብ መወዳእታ 2019 ንዝካየድ ክታበት ኣንቅጽን መንሽሮ ጡብን ብጽፉፍ ንምትግባር ባይታ ኣንጺፉ ከም ዘሎ ብምጥቃስ፣ እቲ መደብ ንኽዕወት ውፉይ ኣበርክቶ ንዝገበሩ ምስጋና ኣቕሪቡ። ኣመሓዳሪ ዞባ ጋሽ ባርካ ኣቶ ፍስሃየ ሃይለ ብወገኑ፣ ምስጢር ዓወት እቲ ወፍሪ ውህደት ኩሎም ኣካላትን ህዝብን ምዃኑ ብምጥቃስ፣ ብዕቱብ ክስራሓሉ ተወሲኑ ዘሎ ምሕያል ንጥፈታት ከባብያዊ ጽሬት ብተመሳሳሊ መንገዲ ንኽዕመም ኩለን ኣካላት መንግስቲ ውህደተን ክሕይላ ኣዘኻኺሩ። ሓረስቶት ምምሕዳራት ከባቢ ሸባሕን መትከል ኣቤትን ንኡስ ዞባ ጊንዳዕ ብህጡር ክራማት ባሕሪ ተሓጊዞም ዝዘርኦ እእካል ኣብ ጽቡቕ ደረጃ ከም ዝበጽሐ ሓቢሮም። ኣብቲ ከባቢ ሳጋሚ ባርኖስ ቀውዒ ተራእዩ ምንባሩ ዝጠቐሱ እቶም ሓረስቶት፣ ብዛዕባ ባህርያቱን ኣገባብ ምክልኻሉን ኣቐዲሙ ብዝተገብረሎም ጎስጓሳት እኹል ንቕሓት ኣጥርዮም ስለ ዝተቓለስዎ ግዳ፣ ኣብዚ እዋን እዚ ሕርሽኦም ኣብ ደረጃ ምጉናእ ከም ዝበጽሐ ገሊጾም። ግራቱ ብዝግባእ ዝተኸናኸነ ሓረስታይ ናይ ባልዕ ጸገማት ከም ዘየጋጥሞ ዝጠቐሱ እቶም ወሃብቲ ርእይቶ፣ ሎሚ ዓመት ርቡሕ ምህርቲ ክሓፍሱ ተስፋ ከም ዘለዎም፣ ብቐለብ ጥሪት እውን ከም ዘይጽገሙ ኣብሪሆም። ኣብ ምምሕዳራት ከባቢ ሸባሕ፣ መትከል ኣቤትን ዓድ ሹማን ኣብዚ ዓመት እዚ ብክራማት ባሕሪ ዝለምዕ ልዕሊ 1,900 ሄክታር ከም እተሓርሰ ተፈሊጡ። ኣብ ንኡስ ዞባ ሻምብቆ ኣብ ዝሓለፉ ዓመታት ብምውሃድ ህዝቢ፣ ኣባላት ሓይልታት ምክልኻልን ተምሃሮን ዝተሰላሰሉ ማእቶታዊ ንጥፈታት ኣብ ምርግጋእ ኣከባብን ምኽዕባት እቶታውነትን ሕርሻ ዝምስገን ኣስተዋጽኦ ከም ዝገበሩ ምምሕዳር እቲ ንኡስ ዞባ ኣፍሊጡ። ኣብ ዝተኻየደ ዓመታዊ ገምጋም ስራሕ ኣመሓዳሪ ንኡስ ዞባ ሻምብቆ ኣቶ ካሕሳይ ኣስራት፣ ኣብቲ ንኡስ ዞባ ኣብ ኩለን ምምሕዳራት ከባቢ ብደረጃ ኮም ዝተሳለጡ ዕማማት ኣብ ምፍዋስ ማይ ኩዖታት፣ ቀላጥ ቦታታትን ናይ ሕርሻ መሬትን ዝተሰላሰሉ ንጥፈታት ዝምስገን ኣስተዋጽኦ ከም ዝነበሮ ብምሕባር፣ ተጠርዩ ዘሎ ባህሊ ሓባራዊ ዕዮ ብዝሓየለ ኣወዳድባ ክቕጽል ምዃኑ ኣብሪሁ። ኣብ ኣገልግሎት ትምህርቲ ዝጸንሑ ኣሉታዊ ተርእዮታት ብሓፈሻ፣ ምንቁልቋል ተሳታፍነት ተምሃሮ ድማ ብፍላይ ኣብዚ ዓመት እዚ ልዑል ኣተኩሮ ካብ ዝወሃቦም ጉዳያት ከም ዝኾነ ዝጠቐሰ ኣቶ ካሕሳይ፣ ምስዕራር ብርሰት ኣግራብ ነቲ ዝካየድ ዘሎ ሓመድን ማይን ናይ ምዕቃብ ንጥፈታት ዝሃሲ ስለ ዝኾነ፣ ንምግትኡ ተራ ነፍሲ ወከፍ ዜጋ ክሕይል ኣተሓሳሲቡ። ሓላፊ ኣሃዱ ምምሕዳርን ፋይናንስን ኣብቲ ንኡስ ዞባ ኣቶ ታረቀ ኣባይ ብወገኑ፣ ጎኒ ጎኒ እቶም ተጠቃምነት ህዝቢ ኣብ ትካላት ማሕበራዊ ኣገልግሎት ንምዕባይ ዝካየዱ ንጥፈታት፣ ኣብ ምኽፋል ግብሪ፣ ቀረጽን ክራይን ዝጸንሐ ኣፍልጦ ብምዕባይ ኣታዊታት መንግስቲ ኣብ ግዜኡ ንምእካብ ዝተዋሃደ ዕማም ክሳለጥ ኣዘኻኺሩ። ተሳተፍቲ ብወገኖም፣ ምምሕዳር እቲ ንኡስ ዞባ ምስ ዝምልከቶም ኣካላት መንግስትን መሻርኽትን ብምውሃድ ዘለዉ ሕጽረታት ንምምላእ ቀዳምነታት ሰሪዑ ክነጥፍ፣ ንቑሕ ውዳበታት ህዝቢ ንምሕያል ድማ ቀጻሊ ርክባት ክግበር ኣተሓሳሲቦም። ኣብ ዞባ ደቡብ ንኡስ ዞባ ደቀምሓረ ኣብ ቅርጽን ኣቃውማን ኮማዊ ኣብያተ ፍርዲ ተገይሩ ንዘሎ ለውጢ ዘብርህ መግለጺታት ካብ 9 ክሳብ 11 ጥሪ ተዋሂቡ። እዚ ብምኽንያት ንምርጫ ኮማዊ ኣብያተ ፍርዲ ኣብ ዝተወደበ ጎስጓሳት ዝተዋህበ መግለጺታት፣ ኣብ ሸውዓተ ኮማዊ ኣብያተ ፍርዲ ኣብ ዝጥርነፋ 18 ምምሕዳራት ከባቢ እዩ ተኻይዱ። ብመሰረት እቲ ሓበሬታ፣ መጋቢያታት ኮማዊ ኣብያተ ፍርዲ ብሓደ ዳኛ፣ ካብ ሰለስተ ክሳብ ሓሙሽተ ሽማግለታት ዕርቅን ሓደ ሞያዊ ደገፍ ዝህብ ኣባልን ክቐውም ምዃኑ በሪሁ። ሓላፊ ምክትታል ምምሕዳራት ከባቢ ንኡስ ዞባ ደቀምሓረ ኣቶ ወልዱ ክፍለ ኣብ ዝሃቦ ሓበሬታ፣ ኣብ ሕብረተሰብ ኤርትራ ጉዳያት ብዕርቅን ሽምግልናን ናይ ምውዳእ ስልጡን ባህሊ ከም ዘሎ ብምሕባር፣ ኣብ ዝካየድ ምርጫታት ህዝቢ ብቕንዕናን ትግሃትን ዝሰርሑ ኣለልዩ ክመርጽ ኣዘኻኺሩ። ንመምዘኒታት ደያኑ፣ ሽማግለታት ዕርቅን ዕማማት ሽማግለ ዕርቅን ዝምልከት ሰፊሕ ሓበሬታ እውን ሂቡ። ክቡራት ተኸታተልቲ፣ ቀጺሉ ዝቐርብ ዕለታዊ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። መንግስቲ ዚምባብወ ኣብ ዋጋ ነዳዲ ዝገበሮ ወሰኽ ህዝባዊ ናዕቢ ኣለዓዒሉ። ንዝተዳለወ ዜናዊ ጸብጻብ ፍርቱና ዓንዶም ከተቕርቦ እያ። ዚምባብዌ ነቲ ሃገር ኣጋጢምዋ ዘሎ ቁጠባዊ ውድቀት ንምምሕያሽ ብዝብል ዕላማ ኣብ ዋጋ መሸጣ ነዳዲ ዝገበሮ ናይ ልዕሊ ዕጽፊ ወሰኽ ናይ ተቓውሞ ሰልፍታት ኣለዓዒሉ። ነቲ ስጉምቲ ብምቅዋም ኣብ ጎደናታት ዝወጹ ሰልፈኛታት ንምብታኖም ምስ ዝተዋፈሩ ኣሃዱታት ጸጥታ ብምግጫዎም ኣብ ሰብ ጉድኣት ከም ዝወረደ ማዕከናት ዜና ኣቃሊሐን። መንግስቲ ፕረዚደንት ኢመርሰን ምናንጋግዋ ኣጋጢሙ ዘሎ ከቢድ ሕጽረት ሸርፊ ወጻኢ ንመጠን እታው ነዳዲ ብኣሉታ ከም ዝጸለዎ፣ እዚ ድማ ቀንዲ ሕጽረት ነዳዲ ኮይኑ ከም ዘሎ ብምግላጽ እዩ ነቲ ናይ ዋጋ ወሰኽ ገይሩ ዘሎ። እንተኾነ ግን ሰልፈኛታት እቲ ቅልውላው ኣብ ምሕደራ ቁጠባን ፋይናንሳዊ ኣሰራርሓን ብዘሎ ዘይብቕዓት ዝሰዓበ ምዃኑ ብምግላጽ ኣብ ርእሰ ከተማ ሃራረን ካልኦት ከተማታትን ተቓውሞኦም የስምዑ ኣለዉ። መንግስቲ ዚምባብዌ ኣብቲ ህዝባዊ ናዕቢ ዝተቐትሉ ዜጋታት ከም ዘለዉ ካብ ምግላጽ ሓሊፉ ዝሃቦ መግለጺ እኳ እንተዘየለ፣ ንተቓወምቲ ፖለቲካውያን ሰልፍታት ግና ነቲ ህዝባዊ ናዕቢ ብምልዕዓል ወቒስወን። ብሰንኪ እቲ ኩነታት ኣብ ከተማ ሃራረ ሓያሎ ኣብያተ ትምህርቲ ክዕጸዋ እንከለዋ፣ ብሕታዊ ትካላትን ትካላት ማሕበራዊ ኣገልግሎታት እውን ብ14 ጥሪ ማዕጾአን ረጊጠን ከም ዝወዓላ ተሓቢሩ። ኣብዚ እዋን ኣብ ከተማ ሞስኮ ሩስያ ናይ ክልተ መዓልታት ናይ ስራሕ ምብጻሕ ዝፍጽም ዘሎ ፕረዚደንት ኢመርሰን ምናንጋግዋ ኣብ ዝሃቦ መግለጺ፣ ሃገሩ ኣብ ፖለቲካዊ፣ ቁጠባውን ማሕበራውን ለውጢ ከም እትርከብ፣ እዚ ድማ ብቐሊል ዝረጋገጽ ከም ዘይኮነ ብምጥቃስ፣ እቲ ኣብ ዋጋ ነዳዲ ዝተገብረ ወሰኽ ኣካል ናይቲ ቁጠባ ንምምሕያሽ ዝውሰድ ዘሎ ስጉምትታት ከም ዝኾነ ገሊጹ። መንግስቲ ዚምባብዌ ኣቐዲሙ እውን ኣጋጢምዎ ንዘሎ ሕጽረት ዶላር ንምሕዋይ ኣብዚ ዓመት ሓድሽ ባጤራ ኣሕቲሙ ከም ዝዝርግሕ ምግላጹ ይዝከር። ዚምባብዌ ኣብ 2009 ንባጤራኣ ካብ ስራሕ ብምእላይ ዶላር ኣሜሪካ፣ ፓውንድ ብሪጣንያን ራንድ ደቡብ ኣፍሪቃን ክትጥቀም ምጽንሓ ጸብጻባት ይሕብሩ። ብጨንፈር ዳዕሽ ኣብ ምዕራብ ኣፍሪቃ ዝፍለጥ ሽበራዊ ሓይሊ ኣብ ሰሜናዊ ምብራቕ ናይጄርያ ረኣን እትበሃል ከተማ ከም እተቖጻጸረ ማዕከናት ዜና ብ15 ጥሪ ኣቃሊሐን። በቲ መጥቃዕቲ ሓያሎ ነበርቲ ከም እተመዛበሉ ዝሓበሩ ጸብጻባት፣ እዚ ንቁጽሪ ናይቶም ብሰንኪ ተመሳሳሊ መጥቃዕትታት ኣብ ዝሓለፈ ኣዋርሕ ዝተመዛበሉ በርጌስ ዜጋታት ብልዑል መጠን ኣንሂርዎ ከም ዘሎ የነጽሩ። ሰራዊት መንግስቲ ነታ ከተማ ንምምላስ ዝዓለመ መጥቃዕትታት ንምብግጋስ መሳርዑ ኣብ ምድልዳል ከም ዝርከብ እውን ተገሊጹ። እቲ ሽበራዊ ሓይሊ ኣብ ዝሓለፈ ወርሒ ታሕሳስ እውን ንከተማ ባጋ ንሒደት መዓልታት ክቆጻጸራ ክኢሉ ምንባሩ ጸብጻባት ይሕብሩ። ፕሬዚደንታዊ ምርጫ ናይጄርያ ዝካየደሉ 16 ለካቲት እናተቓረበ ኣብ ዝመጸሉ ዘሎ፣ መጥቃዕትታት ሽበራውያን ሓይልታት ይዛይድ ከም ዘሎ ጸብጻባት ይገልጹ። መንግስቲ ግብጺ ብጸጥታዊ ምኽንያት ኣብ 2017 ንዝኣወጆ ናይ እዋን ሓደጋ ድንጋገ ብሰለስተ ኣዋርሕ ከም ዘናውሖ ኣፍሊጡ። ባይቶ እታ ሃገር ብ13 ጥሪ ኣብ ዝወዓሎ መጋባእያኡ እቲ ድንጋገ ንመበል ሻውዓይ ግዜኡ ክናዋሕ ወሲኑ። ብመሰረት እዚ ካብ ሎሚ 15 ጥሪ ተግባራዊ ዝኸውን ውሳነ፣ ሓይልታት ጸጥታን ሰራዊትን ግብጺ ሽበራ ንምግታእን ጸጥታ ንምውሓስን ኣድላይ ዘበለ ስጉምቲ ክወስዱ እዮም። መንግስቲ ግብጺ ኣብ ወርሒ ሚያዝያ 2017 ኣብ ክልተ ኣብያተ ክርስትያን ድሕሪ ዝተፈጸመን ህይወት 47 ሰባት ዝቐዘፈን ሽበራዊ መጥቃዕቲ እዩ ነቲ ህጹጽ ናይ እዋን ሓደጋ ድንጋገ ኣዊጅዎ። ትማሊ 14 ጥሪ ኣብ ኢራን ብዘጋጠመ ሓደጋ ምሕምሻሽ ናይ ጽዕነት ነፋሪት ብውሕዱ 15 ሰባት ሞይቶም። እታ 16 ሰባት ኣሳፊራ ዝነበረት ቦይንግ 707 ዝዓይነታ ነፋሪት ኣብ መሐንበቢ መዓርፎ ነፈርቲ ከተማ ኻርጃ ኣብ እትዓልበሉ ዝነበረት እዋን መስመራ ብምስሓታ ነቲ ሓደጋ ከም እተቓልዐት እዩ ዝቃላሕ ዘሎ። ጠንቂ እቲ ሓደጋ ሕማቕ ኩነታት ኣየር ክኸውን ከም ዝኽእል ዝእምቱ ሰብ መዚ ኢራን ንምንጻሩ መርመራታት ይካየድ ከም ዘሎ ሓቢሮም። እታ ነፋሪት ዋንነት ኪርጊስታን ምዃና ጸብጻባት ገሊጾም። ብ14 ጥሪ ልዑል ጸጥታዊ ሓለዋ ኣብ ዝካየደሉ ከባቢታት ከተማ ካቡል ኣብ መኪና ዝተጻወደ ቦምባ ብምፍንጃር ብዝተኻየደ ሽበራዊ መጥቃዕቲ ብውሕዱ ሓሙሽተ ሰባት ከም እተቐትሉን ልዕሊ 90 ከም ዝቖሰሉን ተቓሊሑ። ሓያሎ ካብቶም ቁሱላት ብኸቢድ ዝተሃስዩ ብምዃኖም ቁጽሪ ግዳያት ክዛይድ ዘሎ ተኽእሎ ልዑል ምዃኑ እዮም ሰብ መዚ ጥዕና እታ ከተማ ኣሚቶም ዘለዉ። ዕጡቕ ጉጅለ ጣሊባን ብ15 ጥሪ ኣብ ዘውጽኦ መግለጺ ምሉእ ሓላፍነት ናይቲ መጥቃዕቲ ወሲዱ ኣሎ። እቲ መጥቃዕቲ ወጻእተኛታት ዲፕሎማሰኛታት ኣብ ዘዘውትርዎ ምብራቓዊ ሸነኽ ካቡል ብምፍጻሙ ልዑል ሸፈነ ማዕከናት ዜና ረኺቡ። ጣሊባን ነዚ መጥቃዕቲ ዘካይድ ዘሎ ላዕለዋይ ተጸዋዒ ምምሕዳር ዋሽንግተን ኣብ ጉዳይ ኣፍጋኒስታን ዛልማይ ኻሊዛድ ነቲ ን17 ዓመታት ዝቐጸለ ግጭት ኣፍጋኒስታን ሰላማዊ ፖለቲካዊ መዓልቦ ንምርካብ ዝዓለመ ዑደት ኣብ ጎረባብቲ ሃገራት ኣፍጋኒስታን የካይድ ኣብ ዘለወሉ እዋን እዩ። ብዘይካዚ መንግስቲ ፓኪስታን ጣሊባን ኣብ ናይ ዘተ መኣዲ ንኽሳተፍ ጸቕጢ ንምፍጣር ምዃኑ ዝተገልጸ ናይ ምእሳር ስጉምቲ ኣብ ልዕልቶም ኣብ መሬታ ዝርከቡ ላዕለዎት ሰብ መዚ ናይቲ ጉጅለ ከተካይድ ጀሚራ ከም ዘላ ተገሊጹ። ጎረባብቲ ሃገራት ኣፍጋኒስታን ዝኾና ቻይና፣ ፓኪስታንን ህንድን ጸጥታዊ ወጥሪ ኣፍጋኒስታንን ንሱ ዘስዐቦ ቅልውላዋትን ብቐጥታ ይጸልወን ከም ዘሎ ብምሕባር፣ እቲ ጉዳይ ሰላማዊ ፖለቲካዊ መዓልቦ ንኽረክብ ስጉምቲ ክወስዳ ከም ዝጀመራ እዩ ዝግለጽ። ኣብ ማያት ኣውስትራልያ ጠንቁ ብዘይተነጸረ ምኽንያት ናይ ዝሞቱ ዓሳታት ቁጽሪ ናብ ልዕሊ 1 ሚልዮን ከም ዝደየበ ጸብጻባት እታ ሃገር ኣፍሊጦም። እቲ ተርእዮ ኣብ ተጣበቕቲ ኣከባቢ ዓቢ ሻቕሎት ፈጢሩ ከም ዘሎ ዝገለጹ ሰብ መዚ እታ ሃገር፣ ንምግትኡ ጻዕርታት ይካየድ ከም ዘሎ ሓቢሮም። ነቲ ክስተት ኢኮሎጂካዊ ዕንወት ክብል ዝገለጾ ቀዳማይ ሚኒስተር ኣውስትራልያ ስኮት ማሪሰን፣ ጠንቁ ክሊማዊ ለውጢ ወይ እውን ብከላ ክኸውን ከም ዝኽእል ኣሚቱ ኣሎ። ኣብ ማያት ኣውስትራልያ ክንድዚ ህልቂት እንስሳታት ከጋጥም እዚ ናይ ፈለማ ምዃኑ ዘመልከቱ ጸብጻባት፣ ኣብቲ ከባቢ ተኸሲቱ ዘሎ ሙቐት ዝዓብለሎ ዘይምቹእ ኩነታት ኣየር ነዚ ወርሒ እዚ ክቕጽል ከም ዝኽእል፣ ከም ሳዕቤን ድማ ቁጽሪ ዝሞቱ ዓሳታት ክውስኽ ተኽእሎ ከም ዘሎ ሓቢሮም። ኣብ ዝተፈላለዩ ከባቢታት ዓለም ኣከባቢያዊ ብከላ ዝጠንቁ ሞት ዓሳታት ይረአ እኳ እንተኾነ፣ እዚ ኣብ ኣውስትራልያ ኣጋጢሙ ዘሎ ግን ዝኸፍአ ኮይኑ ተመዝጊቡ ኣሎ። ፕሬዚደንት ሩስያ ቭላድሚር ፑቲን ብጉዳይ ኣከራኸርቲ ደሴታት ምስ ቀዳማይ ሚኒስተር ሺንዞ ኣበ ንምዝርራብ ኣብ መፋርቕ ናይዚ ዓመት እዚ ናብ ጃፓን ክበጽሕ ምዃኑ ተቓሊሑ። ብመሰረት እቲ ኣብ ሩስያ ምብጻሕ ስራሕ ዝፍጽም ዘሎ ላዕለዋይ ልኡኽ ጃፓን ዝሃቦ ሓበሬታ፣ ፕሬዚደንት ፑቲን ኣብ ዝመጽእ ወርሒ ሰነ እዩ ናብ ጃፓን ክገይሽ መደብ ዘሎ። ክልቲአን ሃገራት ኣብቲ እዋን ንዓመታት ንዘየረዳድአን ጉዳይ እጀታ ደሴታት ኣብ ሓደ መዕለቢ ከብጽሕኦ ከም ዝኽእላ እዩ እቲ ጃፓናዊ ልኡኽ ዝእምት። ጃፓን ነቲ ጉዳይ ብዝምልከት ምስ ሩስያ ስምምዕ ክትክትም ኣብ ዝሓለፈ ወርሒ ታሕሳስ ድልውነታ ምግላጻ ኣይርሳዕን። ወተሃደራዊ ህላወ ኣሜሪካ ኣብ ጃፓን ነቲ ጉዳይ ይዓናቕፎ ከም ዘሎ እትወቅስ ሩስያ ብወገና፣ እቲ ድሕሪ ካልኣይ ውግእ ዓለም ዝተኸስተ ጉዳይ ሰላማዊ መዓልቦ ክረክብ ዘለዋ ድሌት ክትገልጽ ጸኒሓ እያ። ክልቲአን ሃገራት ነቲ ክርክር ንምፍታሕ ካብ ምዝራብ ሓሊፈን ዝኸተሞ ውዕል ከም ዘየለ እዮም ጸብጻባት ዝጠቕሱ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ዕድም። ብሩኽ መዓልቲ።